حلالة تبدمسي راديو الرناينا زلنا شكرين حونا ودجزو إكاهيل جزو كواشنطن سياتل مسانا له ودجزو عركي هابي نيو يير انكو عبك عكا انكو كلتشحن عسران حلن بسلام بس حكا خبلك هاي الدول ذلهم كم كأنهم እግዚአብሔር ይመስገን ክብረት ይሃበለይ ሃፒ ኒው ይር ቱ ዩ ቱ ብራዘር ዓመተ ሰላም ዓመተ ረህዋ ትግበረልና 2021 ጥጥዑም ተስማዕና آمين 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 مبار دحريك أتلعلني جمير كايلمها لا أقولهم ده عليك تعالوا بالحريهم بالعالم ودقزوزي شمكات قيسو ديوانين دي اونلي لو تشالنج قال حد يتكلم بس غرزن دحر برد غيركا عشان كله غيركا برسخه تقعوت لان الله وين كغباي تريفكا زغال ما او متي نبر غاጫጫም ኮይኒ አነ በማይድ ጋጫጫም ሲያትር ማይና ካውዝ ዓብ በረድ ግን አሎ ካውዝ ዓብ በረድ አሎ ጋጢሙሎ ኦኬ ጊዜ ወጋ ኦኬ ودقز عرك انت هلا حدث كنغرني ابديت مي حدش بحال የለም ኩሉ ብላይ በቃ ዝደጋገም ነገር ይወቃ ካብ ቀደም ካብ ጥንት ዝደጋገሙ ዘሎ ውግ ወረወግ እንሰማዕ ቀቲሎሞም ሓሪዶሞም አሲሮሞም ጨፍጭፎሞም ፈቲሖሞም ትብል ቃል ሰሚዕና ይንፈልጥና ፍዛብ ሕጂ መለካ ኩሉ ብላይ ማለት حدش በحال ነገርስ የለ እንዳርጋ ኦኬ እስከ በልሞ በዚህ ጋጣም እዚ ናይ حدش ዓመት እንታይ ምን ይወትናትካ ካብ ዘማሲ ከመይኔራ ገምጋም ሃበኒ ጸብጻብ ክረክብ የዝብል ዘለኹ 2020 ከመይኔራ 2021 እንታይ ትጽበለኻ እዋ 2020 ንህዝቢ ዓለም ብሓፈሻ ማለት እዩ እታ ዝገስረት ዓመት ግናይ ዓመት ነበረት በቃ ጸሊም ታሪኽ ገዲፋ ዝሓለፈት ዓመት ያ ንትሩኻ እንዳተዘከረት ክትነብርያ ማለት እዩ በአስካሕካሕነት ማለት እዩ ጽቡቕ ዘይኮነስ በትሕማቅ ወና እንዳተዘከረት ትነብር ዓመት ያ ኣብ ውሽጣ ከም ዝብለካይ ማለት እዩ ከምዚ ኢንሻአላህ ዘርዚርካ በገሊጽካ ክትውድኦ ዘይትኽእል ነገራት እዩ ፍጻሜታት ተፈጺሙ ከም ተቀዲመ ዝበልኩኻ ኣብ ከባቢና ኣብ ቀርና ኣፍሪካ መጀመርያ ብዓለም ሙሉእ ብሕማም ኮሮና ብድሕሪኡ ከዓ ኣብ ከባቢና ኣብ ገዛውትና ውግ ኣልዒልሃልና ለካ ኣላፋት ይረግፉ ኣለዉ ይሓልፉ ኣለዉ ስድራ ቤታት ባታተኑ ኣለዉ ህፃውንቲ ቆልዑት ዝኽትሙ ኣለዉ ሰባት ኣብዘይ ምልከቶም ንዘይ ዋላ ሓንቲ መክሰብ ንዘይ ርከቦ ኩናት ኣትዮም ሂወቶም ይስእኑ ኣለዉ ስለዚ ከምዚያ 2021 ከምዛ ዓይነት ክስተት ያ ገዲፋ ፍጻሜታት ያ ገዲፋ ሓሊፋ ወል 2021 ከኣኒ ብሰናይ ኣነኳ ኣጽዒቀ ጽሊ ዘለኹ ሰናይ ዝኾነት ሰናይ ዘመን ሒዛልና ክትመጽእ ዓመት እዚኣ ኣጽዒቀ ጽሊ ዘለኹ እንድዕናት ካምበር ጠጥዑምት ምዕና امين امين سلام اوردنا سلام اب كله اب كبابينا بعالم بمولو وق ورا وق اطفئلنا نابلكو يصلي زلو معناتي 2021 اسك بوغنكا اب 5 نطببا وحجسي حق حيش اب زوص حدش درفتات كرئ خلخو ناي وريات صحفي وي قطامي وي زيما ودغزو ገለዝ ብጽሑፍ ርኢ ማራ አክቲቭ ኢኻ ይስራሕ ካንሲ ብለካኒ ትናትካ ኸዳ ማእሲና ናይ ወድገዙ ሓደሽ ትንሰምዕ ዋ አሎ ኣብ ግዚኡ መጽዩ ከም ዝበልካዮ ንፍትና ኣለና ጦርቋሽ ፈተነ ብሉና ሻዕብያ ተቆነ ጦርቋሽ ፈተነ እዩ እዚ ትገብሮ ዘለኹም ምትባዕን ጋለን ሞራላትን ከኣኒ ሪኻ ከቢድ ሓላፍነት ይዘሸክመና ዘሎ ንቐጻሊ ብታው ዝዓበ እንዝበለጸን ስራሕ ሒዝና ንክንቀርብ ከቢድ ሓላፍነት እዩ እንተናተይ ግን ኣብ መስርሕ ኣሎ ገለገለ ስራሓት እዋናዊ ዝኾኑ ስራሓት ተጠጅዮም ኣለዉ ሕጂ ወፂኦም ተጻማሚቆም ገለ መለ ማለት እዩ ከም ትፈልጦ ኮይኑ ወፂኦም ጥራሕ ሰማዕ ይርከቡ ሰማዕ እዝን ጥራሕ ይረኸብ ምርክ ወፂዩ سمعت سالنا don't worry وا سرح لنا طرح نسرحينا انتاي را
نسمعنا هذا ودقز حوي ماشم كل شابي كاتاتلك عندي بوست قبرو تصحفو توصو يكاتاتلي اوكي هجي حدا خابتم بمجدي ارت دي وي بمجدي ناي موسيقى اسرح بزح غزي اب اثيوبيا تمالالس نبركا حقا اي تغاغخان اوكي هجي ازيت رخيبو زلو خناتات حماق كنتات زي تعينت صلو حذيرو له بخاس كنغرني يا بتعمي بحماق يصاليني مالت كمتي قدم زمالالو سنوكو انشوري هذا خلت غزي ثلاثه غزي غير زلو ناي بحقيتي كرخبو زرخبو زنوركو قدم حجي مالت سدرا ناي مركاب ديو كيدكا طعم نفاس ناي افريقا ولا عندنا تزياتنا تفتدوب كيدناس نفاس عندنا قالينا غلملن مصنيرنا يانو ازي تريفنا ازي بمترافو ازي بخبي كبيدينا عي مالتيو كالخا انتي مخبلك بقى كاب زعب نغرس يلن ازي ندحر تخوليف كان ندحر ناصنتك تتجفيفك بسنك كوينات تخطغوبو زغبا كان ነገር ከይገበር ካን ሐርታ ታሪፍካ ስለዚህ በከምዚ መንገዲ ጸሊኑ ዞሎ ማለት እዩ በከቢድ ጸሊኑ ዞሎ ክብለካ ቀይሌ መቸም 2021 ከአ ናፍቲ ንቡር ምለስ ኸውን ሞ ከምቲ ናይ ቀደምና ካን ማላለስ ንኸውን ኣብቲ ስራሕካ ኣብቲ ስነ ጥበብከ እንታይ ዓይነት ጽልዋሕ ድርልካ ከምዚ ሕጂ ትርኢ ዘለካ ኣብዚ እዋን እዚ ሕጂ ናይ ኣብ ስነ ጥበብ ኣቲኻ ትስምዒት ሆነ ይበካኒ ገርመካ ኣምፂኻ ሕጂ ፈተውኺ ዳንጋኺ ርእስኺ ፀጉርኺ ገለ ክትብል ገለ ከፍ ይብሉን ኣብዚ እዋን እዚ እዋናዊ ስራሓት ክትሰርሕ ትቕሰብ ማለት እዩ ምክንያቱ እቲ ግዜ ዘለናዮ ሕጂ ናይ ሰባት ከም ቆፅሊ ዝረግፍሉ ዘለዉ ግዜ ስለ ዝኾነ ኣብዚ ሕጂ እዋን ደስ እንዳበለካ ኣብ ናይ ፍቕሪ ፍቕራዊ ሓዘላት ስራሓት ሒዝካ ክትቀርብ ወይ ክትሰርሕ ግዜኻ ክትጥፍእ ስምዒት ውን ኣይህበካኒ ማለት እዩ ስምዒት ስለ ዘይህበኒ ኣነ ጠጠዋ ቢለ ዘለኹ ናይ ቀደም ምስ ኢለ ዝሓናጠጥኩም ስራሓት ገለ ቅድሚ ዝኹነታት ምጅማሩ ቅድሚ 2 ወርሒ 3 ወርሒ ዝነበሩ ኣብ 2 ወርሒ ወልሓንቲ ስራሕ ትበሃል ኣይሰራሕኹን ወልሓንቲ ስምዒት የብለይን ንክሰርሕ ገርመካ ወልሓንቲ ስምዒት ትበሃል የብለይን ስለዚ እቶም ተሰሪሖም ዝነበሩ ውን ክገርመካ ዋላ በቲ ካምፓኒ መፂና ዋላ ብውልቀይ እንድሕር መፂና ብዙሓት ስራሓት ኣብ ፕሮሰስ ቲ ፕሮጀክት ተጀሚሩ ማዕት ወፃኢታት ወፂዎ ግን መፈጸምቱ ከይበፅሐ ዝተኮለፈ ኣሎ ካብ ኩሉ ሸነኻት ማለት ብኩሉ ዓድታት ማለት ኣሎ ዋላ ውን እንድሕር ኣብ መፈጸምቱ በፅሑ እንተዝበፅሕ ውን ቲ ፕሮጀክት ኣብዚ ሕጂ እዋን ናብ ሰማዒ እዝኒ ማለት ናብ ሰማዕቲ ከተብፅሖ ዝከኣል ኣይኮነን ምክንያቱ እቲ ኩናት ትውግእ ወረውግእ ብጣዕሚ ኣፌክት ገይርዎ ነቲ ናይ ስነ ጥበብ ናይ ኣርት ማለት እዩ ሕጂ ብከምዚ መሰረት ጠጠው ቢልናልና ዝሕልናልና ናይ ስራሕ ሸውሃትና ተዓፅዩ ክብለካ ክእል ጠቃላሊ መደብ ሽኮሪናታት ኣብ ሬድዮ ረና ሰሙን ሙሉእ ኣብ ስራሕ ተጸሚዱ ንዝኸነየ እምሮ ንምሕዳስ ንምዝንጋዕ ንምምኽኻር ተዘክሮ ንምሕዳስ ፍቕርን ፍቑራትን ኩሉ ግዜ ሰንበት بس شغورتتن شكوريناتاتن حلالات سمعوا زلخم هايلا غزو ويكا ود غزو كا واشنطن سياتل يو كوميديز بحال واشنطن سياتل ديز بحال تبوتا سياتل واشنطن كندي غزي غلابيت I'm sorry man ود غزا عركي حنتي عبايكم نجر غيركانيركا مثلا بوئيخا تا شميز تغسكايا نزهلو كونتات بيلكا فيديو كليب بفيسبوك تقيعها نيركا مثلني تزيت علي اوا حقا اوا حجي بزعبا ايخ حتىكا انت هيو تقندي علامه نايزي اسكنغرن انت خاطر لنا زلها يا يونا حوي غرمكاي نايزا علامه دي اما بغسيت مجمره اوشطي ز 30 لازنورك حساب كوينا تربشن نيرا ብዙሕ ግዜ ኣነ ዝሓስቦም ክብሎም ዝደሊ ኣብ እዋኖም ብዘይ ምባለይ ብኻልኦት ውን ሕጂ ኣብ ምቅዳም ዘይኮነ ግን ተቀዲሞም ወጪኦም ፀንሑ ወይ ካልእ
ርእሲ ሒዞም መፁ ወይ ከም ትልካ ዓነ ዝደለኽዎም ነገራት ክገብሮም ደልዮም ነገራት ከይኮኑ ይተርፉ እሞ ይሸራረፉ ስምዒተይ ከዓ ይጉዳእ ማለት እዩ ኣብዛ ሰዓት እዚኣ ግን ሓደ ክቡር ስነ ጥበባዊ ሓውና ዓርክና ዝኾነ ኣሎ ካብቶም ወዲ መምህር ዝበሃል ኣብ ሲያትል ሕጂ ምኩተ ሓሳብ ከምዚ ሓወይ ዘዕነዎ ኣነ ክፅቡነ ትብል ገለ ሓሳብ ሒዙ ሁላ ከማንዳርጋ ወዳ እኳን ኣውፅኡ ነይሩ ማለት እዩ ሕጂ ምስ ረኣኽዋ ብጣዕሚ ኣብ ውሽጠይ ዝርብሸኒ ዝነበረ ነገር እዩ ሕጂ ኣነ እንታይ ኢለ እዛ ነገር እዚኣ ኣብ ክንዲ ብፅሑፍ ሰብ ሎሚ ካባይ ጀሚርካ ማለት እዩ ናይ ምንባብ ሸውሃቱ ተዓፅዎ ሰብ በቃ ክሰምዕ እምበር ፅዒሩ ክነብር ዝደሊ ሰብ የለን ዳርጋ ክብለካ ክእል ሰላስ ቴክኖሎጂ ማለት እዩ ኩሉ ሕጂ እዚኣ ብንባብ ናብ ኩሉ ሰብ ክትባፅሕ ስለዘይትኽእል ኣመሓይሽ ሃቢለ እታ ውሽጠይ ዝነበረት ትርብሸኒ ዝነበረት ስለዝኾነት ብቪድዮ ኮን ብዙሕ ሰብ ተዓዛቢ ብዙሕ ተመልካቲ ትረክብ እሞ ነቲ ቅዱስ ሓሳብ ከዓኒ ይስዕብዎ ካብ ምባል ኣነ ኣብ ርእሰይ የሰላስላ እሞ ደኺመ ከለኹ ገርመካ ሙሉእ ለይቲ እግዚኣብሔር ይዛሪብኒ ንዓይ ማለት እዩ እዛ ነገር እዚኣ ንክትፍፅማ ኩሉ ነገር መቸም ኣምላኽ ይዝሕዎ ብዘይ ናይ ኣምላኽ ፍቓድ ዝኸውን ነገር የለን ሙሉእ ለይቲ ሕርኽርኽ ክትብለኒ ልክዕ ከምዚ ሕልሚ ምሻሎ ዝደጋገም ፅኢሉ ኣብ ሓምሉ ሕርኽርኽ እንዳበለት ደቀይ ይረኣዩኒ ኣነ ኣብ ቦታቶም ጠቂሰዮ ዘለኹ ናይቶም ህፃናት ወይ ዝተባታቶም ስድራ ቤታት ነብሰይ ኣብኡ እትየ ኣነ እንተዝኸውን ደቀይ ከመይ ምኾኑ ኢለ ወይ ከዓ ደቀይ ኣነ እቶም ከምቶም ደቆም ስኢሎም ዘለዉ ኣነ ኸ እንተዝኸውን ኣብ ቦቶም እትየ ነታ ነገር እያ ማለት ሽዑ ኣነ እንታይ ንዓይሲ ኣይተጎዳእንን እያ በቃ እዛ ነገር እዚኣ ሓደ እዚ ጋጢሙ ዘሎ ጉዳይ ብሽም ኤርትራ እንዳተገብረ ከምዚ ምሻሎ ኤርትራ ህዝቢ ኤርትራ ከም ዝድግፎ ናይ ህዝቢ ኤርትራ ጉዳይ ከም ዝኾነ እዚ ጉዳይ እዚ ህዝቢ ኤርትራ ብሙሉእ ልቡ ኣብቲ ኩናት ናይ ኢትዮጵያ እንታሽሙ ኢድ ከም ዘለዎ በቃ ሕጂ እዚ ስለዝረብ ዝነበረ እዚ ከም ዘይኮነ ነዚ ኮኒነ ውፅኦለኒ ማለት ሓቂ ሕጂ ኣነ ሓደ ካብቶም ግዳያት ዝኾኑ በቃ ፅልኢ ክመክን እንተደኣ ኮይኑ ብከምዝን ወዲ ከምዝን ቅዱስ ሓሳብ ቅዱስ ተግባራት ስትገብር ፅልኢ ክመክን እንተዘይ ኮይኑ ግን ኣነ ሎሚ ኣብ ሎሚ ኮይነን መፃኢ እርኤ ይሁንሓዊ ኣብ ሎሚ ኮይነን ደቀይን ደቅኻን ማለት እዩ እንታይ ዓይነት ታሪክ ኢና ንገድፈሎም ዘለና እንታይ ዓይነት ዝምድና ኢና ንገድፈሎም ዘለና ምስ ጎረቤትና ህዝቢ ትግራይ ማለት እዩ ስለዚ እዚ ኣነ ቢሌ ዋላውን ፅልኢ እንተዘይ ዋላውን ተንፃላ ዋላ ኩናት እንተንገጥምሲ ብሰብኣውነት መፂኻ ማለት እዩ ነቲ ዝማልካዮ ኣካልኩ ክሳብ ድሕሪ 3 ሰዓት 4 ሰዓት እንትቆትለውን ክሳብ ሰዓት 2 ዘሎ ትምግቦን ትከናኸኖን ካልእ ትረፍ ስለዚ ኣነ ካብ ከም ዝተበጊሰ ማለት እዩ ሕልና ኣብኡ ዝተባታቶም ስድሮኦም ዝሞትዎም እንተሃልዮም ዘኽቲሞም ዝዘኽቶም ህፃናት ምዝህሉ ንሓደ ካብኦም ማዕረ ምዞም ደቀይ ማለት እዩ ማዕረ ከዕብዮ ክሳብ ዓቕሚ ኣዳም ኣኺሉ ንዘርኡ ዘቐፅል ስድራ ቤት ክሳብ ዝምስርት ተኣልዮ ትብል ሓንቲ ከምዚ ዓይነት ምዘይህሉ ከዓኒ ከምዚ ዓይነት ዘይርከብ ዘኽተም ህፃን ዘይርከብ ከዓኒ ብሰንኪ እዚ ኩናት ካብ ጥጡሕ መነባብሮኦም ብዙሕ ንብረትን ሃብትን ዝበረሶም ስድራ ምዝህሉ ሓንቲ ካብተን ስድራ ቤታት መበገሲ ጌርካ መትከል እግሪ ጌርካ ከዓኒ ናብቲ ዝነበርዎ ሂወት ንክምለሱ ምብጋስ ነዳዲ ምሃብ ማለት እዩ እዚኣ ትብል እያ እዚኣ ንዓይቲ ጎዳእኒ ኮይና የተሰማዓትን ሓደ ውሽጣዊ ሕልናይ በቃ ዕጋበት ዝህበን ነገር እዩ ኣምላኽ ዝፈትዎ ነገር እዩ ማንም ሰብ ከዓኒ ብጀካ ሸይጣን ነዚኣ ዝቃወማ ዘሎ ኮይኑ ይስማዓኒ መቸም ሸይጣን እንደኾይኑ ሸይጣናዊ ተሓሳስባ ዘለዎ እንተዘይ ኮይኑ ነዛ ነገር እዚኣ ዝቃወማ ኣሎ ኢለ ስለዚ ሓሰብኩ ን25 ሰባት ከዓኒ ብጣዕሚ ኣገደስቲ ፀለውቲ ዝኾንኩም ሰባት ለባማት መስተውዓልቲ ብሓሳብኹም ብካልእ ኩሉ ነገራት ማለት ብዙሕ ነገር ክትገብሩ ትኽእሉ ሰባት ሜንሽን ገይረ ይገበር ማለት ዓቕምኻ ትገብር ግን 25 ሰባት ፀዊዕኩም ብከምዚ ምክንያት ሓደ ካብኦም ዮናታን ሃፍተርታ ናይ መጨረሻ ንዮኒ ከዓ ሓደ ምስቲ ወዱ ኮይኑ ዘዕብዮ ዲ ወይ ዝኣልያ ስድራ እንተተቐበለ ኣፀጊዕታ ማለት እዩ ከምዚያ ሕጂ እስከ ንገረኒ ከምዚ ኢልካ ቪድዮ ክሊፕ መሰውፀኻ እንታይ ዓይነት ፊድባክ ረኺብካ
تقبر ملسنا يتقول تخطى خا ماسك اللي سبع يكون نري وانا بزح سبي وشيرز ولا نيرو هجي زمت أكا قبر ملسس كان يقرني كم يتقبل الواتساب يقرمك أيون حويك أنا كساب حجي حما تعشمو أيسمع أقول بالتليفون كاب فيسبوك دارجع أيرأقون عندي هذا خلته نيروم كمزي بك أسوم كاب قطري كمان يتسوع منها دارجع 9% positive feedback يزولو مالتي بتعمي بأدناقوت تقبلوه أبغون خلنا قدوس حسابيو كفتم زلوا وي I wish عقم رخيبة زبل قليو عقم تزلوا إن أنا متعش مبالك وجن نتزلوا شارك نجوبرو كومنت نجبر positive كومنت قال زبلوا بوزة حد دولامون إذا حساب زي أمتي خيال زلها أزيا أجداسي سلزهون الشلل كتبلا يبل كان بعبي وكتتحاز وقت كده لك ختسفحان تخيلك صبوق ينيرو بناي ولك أسبات رح يتكبر بناي ولك خايت تكبر يعني ولك أو تعشمي تكبر ببزح أدمعنت كله سلزغل مش بزحات كان تجبر قال لهم مين مسجله سبعة من درجة تزارارنا مالتي كم زبوني قال نه حبر نجارات تجبروا له من قدي أنت تعت إحنا زبل حسابات متيو أنا الله يعني تايم أبدأ من خاطري تازع عمي زفك على تخجبري قالينا تبيلنا لنا مالتي سلذي بحف شهري يقول له جنس بعد دويلهم زاروا بنوكو بتشوفوا له يكون إنباكس يجيبوا له يكون بمولو 5 بلاك هذا اللغة 9% positive زول مالتي أتوم 1% like كم زي مشالة كم maybe زرنا يشيط أنزل لهم كل يوم نتقراوي تعبدو 5 دو عد هذا اللغة دو قال دو حجي تمينين زي تردهم زولو انتهي بلا اللغة أنا يتردهم لا أنا كمتكال دم ناصع زخونه كبابي ممسرات مالتي حبرتسب مهناصي ماتي قيم قرحنتن صبق ايكونن سلازي قيم قرحنتن صبق سلازي يكونن زمص ولدو حاسيبه يتغبرو زلخ نزي اجنا يتقبلوان كمزي مشالله كاب شجر زنبرو خمنا ياخا مالتي بقى اب شجر تحابيهم زنورو اب كفو نايت تحابيهم زنبرو سبات ناي مننت ونقلولاو زلوهم يلي زقمطم كل غزي نغيرك ناي مننت قلولاو زلوهم سبات حدا تم 1% مالتيو كمزي قال يقولوا كمان ابكم همان زاتو خمان يمسلنا نسبي برسنتاجون زلكو حسابات يكون 0.01 كتبلهم تخيل مالتي سلازي تصبق فيدباك يزلو يونعرف ودغ زعركي ثانك يو ذهب كان عدل ابزي مصيخه دلاي حتيتك تملس ان ምናልባት ገለ ዝረሳዕኮ ተሎ ሰብ ክፈልጦ ዘሎ ብዛዕባ ወዲ ገዙ ገለ ዝሓባ ኣኻልና ኸይሉ ዝሓባና እኳ የለን ግን ቁርብ ከም መልእኽቲ ደጊመ ፀቂጠ ከም መሓላልፋ ዝደሊ እንተዳሃልያ ነዚ ከምዚ ዓይነት ነገራት ክመፁ ከለዉ ሓንጎፋንካ ምቕባል ደገፍካ ምግላፅ ምስዓቡ እዋን ጠልቦ ጉዳይ ስለ ዝኾነ ምስዓቡ ኣይንሕመቕ ብል ንኹሉ እዚ ሰማዒ ናይ ሬድዮ ሬና ሰሚዒውን ከመሓላልፎ ከም ዘለዎ ናብ ኩሉ ሸር ክብሎ ከም ዘለዎ እዚ ጉዳይ እዚ ክድግፎ ከም ዘለዎ ንህዝብና እንታይ ዓይነት እንታሽሚና ንገድፈሉ ዘለና ክሓስብ ክኽእል ኣለዎ ማለት እየ ኩሉ ሰብ ጆይን ክገብረና እንተዝኽእል ብጣዕሚ ፅቡቕ ነይሩ 10 ቅርሺ ተኣክል እያ ሓንቲ ወላው ናይ ሓባር እንድሕር ጌርካ ሪኢኻ ኣለኻ ናይ ሓባር ተጌርካ ስታርባክስ ኬድካ ተጥፋእ ገንዘብ እንሳእ እኽልቲያ ነትሰብ ሂወቱ ክትለውጦ ትኽእል እያ ንዓኻ ናይ ግዝያዊ ሕማም ርእሲ እያ ትፍውስ ካሎ ናይ ሰዓት ፍርቂ ሰዓት ወይ ደቂስካ ከተድሕሎ ትኽእል ሕማም ርእሲ እያ ትፍውሰልካ 10 ቅርሺ ጥፋ ንዑ ግን ሂወቱ ሙሉእ ክትልውጠሉ ስለ ትኽእል ምናልባሽ ማለት እዩ ምናልባሽ ከም ኤንጂኦ ኮይኑ ድዩ ወይ ብገለ ኮይኑ ድዩ እዚ ሓሳብ ተበጊሱ ዘሎ እንድሕር ደኣ ናብ ዝለዓለ ብርኪ በፂሑ እሞ ሓገዝና ሰባት ዘድልዮ ምዝኸውን ሓገዝና ኣይንብቀቕ እዚ ግዴታዊ ሓላፍነት ኣለና ከም ኤርትራውያን ማለት እዩ ብሰብኣውነት እውን ግደፎ ብናይ ዜግነት ብናይ መንነት ንግደፎ ብሰብኣዊ ብሕልና ማለት እዩ ብሕልና ነቲ ከምኡ ዓይነት ዝበለ ደገፍና ክንገልጽ ግዴታ ኣለና ማለት እዩ እግዚአብሔር ዝሃበና ታሽሚ ትሕልናስ ንኩሉ ሰብ ዘሎ ወይ ገሊኡ ዝጥቀመሉ ዘይጥቀመሉ ኣሎ ግን መብዛሕትኡ ሰብ ዝጥቀመሉ ክሳብ ዝኾነ ንጠቐመሉ ኣብ ግብሪ ንውዕሎ ይብል ማለት እዩ የቀኒለይ ስኻውን ተገዲስካ
ነዚ ዕድል እዚ ዝሃብካኒ ከምዚልካ ቁም ነገር ኣለዎ ኢልካ ናባይ ሓሰስ ኢልካ ረኺብካ ዝዘራርብካኒ ኣዝየ ዘመስግነካ ኣነ እውን ምስ ክብርቲ በዓልቲ ቤትካ ሳቢና ሽኮር ምስ ውላድካ ምስ ኩሉ መሳርሕትኻን ማለት እዩ ክብረት ይሃበልኝ ሃፒ ኒው ይር ዓመተ ሰላም ዓመተ ረሃባ ይግበረልና 2021 ኣሜን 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 ወዲ ገዙ ዓርከይ ሓላላት ዝሰምዑ ዘለኹም ሃይለ ገዙ ወይ ከዓ ወዲ ገዙ ካብ ዋሽንግተን ሲያትል ገላቢጤ ኸይኮ እናበራሕኩ ሲያትል ዋሽንግተን ኣተቆል ዓለ ካብ ኣሜሪካ በስ ቦሎ ዳዓል ቦሎ መፂኻ ሲያትል ከም ዘይበልዓኻ ላ መፂኻ ትርስዕ ኣላ ሲያትል ዋሽንግተን ሓራይ እቲ አንተ ወይ ዝበልካኒ ኣይ ሰዓቱን እዩ ሕጂ ናይ ፍቕሪ ናይ ሳዕስዒት ደርፍታት ክገብር ኢልካኒ ግን እታ ተመሪፃ ዘላ ደርፊ ናትካ ናይ ፍቕሪ እያ ፍትወፅላእ ንሳ እያ ክትፃወት ሕጂ ወለላ ትብል and I hope ኣይትኹሪን ትኸውን well ኣይኩርን እየ ታይ ፍቕሪ እኮ በቃ ታሽሚብልኒ ወላ ዓያላ ሓንቲ ፀገም የለን ሰብ ተመሪፁ ወዳ ንሕና ስማዕ ብድምፂ ብልጫ ኢና ንኣምን ንሕና ሰብ ኣብ ዝመረጡ ክነብር ክኽእል ኣለዎ ዲሞክራሲ ማለት እኮ ያላ ሓቢቢ ብሩኽ መዓልቲ and happy new year okay happy new year thank you you're welcome